ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ በዓል ዒድ ኣልኣድሃ ምኽንያት ብምግባር መልእኽቲ እንኳዕ ኣብፀሐኩም ኣመሓላሊፎም። መበል 1445 ዓመተ ሂጅራ በዓል ዒድ ኣልኣድሃ ዓረፋ ኣብ ዝተፈላለዩ ክልላትን ከተማታትን ብድምቀት ተኸቢሩ ውዒሉ። ካብ ወጻኢ ኣብ ሱዳን ክሳብ ዝመጽእ መስከረም ህጹጽ ረድኤት ተዘይበጺሑ ልዕሊ 2 ሚልዮን ሰብ ክመውት ከም ዝኽእል ተሓቢሩ ኣሎ። ንመላእ ሰዓብቲ እምነት እስልምና እንኳዕ ንመበል 1445 በዓል ዒድ ኣልኣድሃ ዓረፋ ብሰላም ኣብፀሓኩም ክንብል ንፈቱ። ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ድሕሪ እዚ ሓጻር መሰጋገሪት ክንራኸብ ኢና። መኣዲ ዜና ኢቲቪ ትግርኛ ካብ ቴሌቪዥን ኢትዮጵያ ብቀጥታ ፈነወ ናባኹም ከብል ጀሚሩ ኣሎ። ምሳና ጽንሑ፣ ብሓጸርቲ ዜናታት ክንጅምር ኢና። ቀዳማይ ሚኒስትር ኣብይ ኣሕመድ በዓል ዒድ ኣልኣድሃ ምኽንያት ብምግባር ናይ እንኳዕ ኣብፀሐኩም መልእኽቲ ኣመሓላሊፎም። እቶም ቀዳማይ ሚኒስትር ኣብ ዘመሓላለፍዎ መልእኽቲ፣ በዓል ዒድ ኣልኣድሃ ዓረፋ ናይ ፈተናን መስዋእትነትን በዓል እዩ ኢሎም። ነቢይ ኢብራሂም ብትእዛዝ ኣላህ ወዶም ንመስዋእትነት ዘዳለውሉ፣ ጽንዓቶም ተፈቲኑ ዝተዓወተሉ በዓል ከም ዝኾነ ዝገለጹ እቶም ቀዳማይ ሚኒስትር፣ ነቲ ጽንዓቶም ካብ ኣላህ መተካእታ በግዕ ዝረኸብሉ በዓል እዩ ኢሎም። እዚ ድማ ዝኾነ ይኹን ፈተና ብጽንዓት እንተሓሊፍካ ዋግኡ ካብ ፈተና ንዓቐብ ከም ዝኾነ ዘምህር እዩ ክብሉ ገሊጾም። ከቢድ ፈተና ከቢድ ቁርጸኝነት ይሓትት ዝበሉ ቀዳማይ ሚኒስትር ኣብይ ኣሕመድ፣ ከቢድ ቆራጽነት ድማ ከቢድ ውሳነ ከም ዝሓትት፣ ከምኡ እውን ከቢድ ውሳነ ልዑል ዋጋ ከም ዘርክብ ኣገንዚቦም። ኢትዮጵያ ገዛፍን ዝማዕበለትን ሃገር ንክትኸውን እንትንብገስ ከቢድ ከም ዝኸውን እንተ ኣመንና እውን ንኹሉ ዘጋጥም ፈተና ንምብዳህ ከበድቲ ውሳነታት ወሲንና ኢና ኢሎም። ሃገርና ንምድሓን ዘላቒ ረብሓታት ህዝብና ንምኽባር ካብ ሎሚ ጽባሕ ዝሐሸ ንምፍጣር ክበሃል ብዙሓት ነገራት ሰዊእና ኢና ክብሉ ገሊጾም። ብዘይ መስዋእቲ ዝምዕብል ህዝብን ሃገርን የለን ዝበሉ እቶም ቀዳማይ ሚኒስትር፣ ልምዓት ኮሪደር በዚ መገዲ ብመስዋእትነት ከም ዝተሰርሐ ብምዝኽኻር፣ ፍርኡ ኣዝዩ ምቁር ከም ዝኾነ ርኢና ኢና ኢሎም። ሰላም ንምንጋስ እውን በዚ መገዲ ምቕጻል ከም ዝግባእ ዝሓበሩ እቶም ቀዳማይ ሚኒስትር፣ ኩልና ንመስዋእትነት እንተተዳሊና ዘይዕወት መገዲ ሰላም የለን ኢሎም። ልምዓት ኮሪደር ኣብ ከተማታት ንክስፋሕፋሕ፣ ጽኑዕን ዘይዝረግን ሰላም ንክህሉ፣ ሃገራዊ ዘተ ኣብ ኢትዮጵያ ካብ ጫፍ ክሳብ ጫፍ ብምክያድ ንክዕወት ዘባጽሕናዮም ውሱናት ነገራት መስዋእቲ ንምግባር ክንዳሎ ኢና ክብሉ ቀዳማይ ሚኒስትር ኣብይ ኣሕመድ ነቲ በዓል ኣመልኪቶም ኣብ ዝሀብዎ መልእኽቲ ኣመሓላሊፎም። መበል 1445 ዓመተ ሂጅራ በዓል ዒድ ኣልኣድሃ ዓረፋ ኣብ ዝተፈላለዩ ክልላትን ከተማታትን ብድምቀት ተኸቢሩ ውዒሉ። ስነ ስርዓት ዒድ ሶላት በዓል ዒድ ኣልኣድሃ ዓረፋ ብድምቀትን ሃይማኖታዊ ስርዓቱ ብዝሓለወ መልክዑ ኣብ መላእ ሃገር ተኸቢሩ ውዒሉ። ብመዳይ እዚ ኣብ ከተማ ኣዲስ ኣበባ፣ ድሬዳዋ፣ ጋምቤላ፣ ሰመራ፣ ጅግጅጋ፣ መቐለ፣ ባህር ዳር፣ ሃረር፣ ሃዋሳ፣ ጅማ፣ ኣዳማ ሓዊሱ ኣብ ካልኦት ከተማታትን ብድምቀት ተኸቢሩ። ብሶላትን ተኽቢራን ሓዊሱ ብዝተፈላለዩ ሃይማኖታዊ ስነ ስርዓታት ኣብ መላእ ሃገር ተኸቢሩ ዝወዓለ መበል 1445 ዓመተ ሂጅራ በዓል ዒድ ኣልኣድሓ ዓረፋ ብዙሓት ተኸተልቲ እቲ እምነት ኣብ ዝተረኸብሉ ብድምቀት ተኸቢሩ ውዒሉ ኣሎ። ስነ ስርዓት ዒድ ሶላት በዓል ዒድ ኣልኣድሃ ዓረፋ ብድምቀትን ሃይማኖታዊ ስርዓቱ ብዝሓለወን መልክዑ ከም ዝተዛዘመ ሓበራዊ ግብረ ሓይሊ ኣፍሊጡ ኣሎ። ስነ ስርዓት ዒድ ሶላት መበል 1445 ዓመተ ሂጅራ በዓል ዒድ ኣልኣድሃ ዓረፋ ብድምቀትን ሃይማኖታዊ ስርዓቱ ብዝሓለወን መልክዑ ከም ዝተዛዘመ ሓበራዊ ግብረ ሓይሊ ጸጥታን ድሕንነትን ኣፍሊጡ። ዒድ ሶላት ብዙሓት ተኸተልቲ እቲ እምነት ኣብ ዝተረኸብሉ ብዝደመቐን ነቲ በዓል ብዝምጥን ሃይማኖታዊ ስርዓትን ብምኽባር ከም ዝተዛዘመ እዩ እቲ ሓበራዊ ግብረ ሓይሊ ገሊጹ ዘሎ። እቲ ሓበራዊ ግብረ ሓይሊ ጸጥታን ድሕንነትን እቲ በዓል ብሰላም ንኽዛዘም ኣቐዲሙ ንዝተገብረ ምድላው ዝምጥን ናይ ተግባር ኣፈጻጽማ ንዘርአዩ መላእ ኣካላት ጸጥታ ኣመስጊኑ። ካብዚ ብተወሳኺ ንስራሕቲ ሓይሊ ጸጥታ ተሓባበርቲ ብምዃን ብጽሒቶም ንዝተዋጽኡ ተኸተልቲ እቲ እምነትን ደላይ ሰላም ነባሪታ ከተማን ምስጋና ኣቕሪቡ። በዓል ዒድ ኣል ኣድሓ ዓረፋ ናይ ፍቕሪ፣ ሰላምን ጥዕናን በዓል ንክኸውን እውን ሰናይ ትምኒቱ ገሊጹ ኣሎ። መበል 1445 በዓል ዒድ ኣል ኣድሓ ዓረፋ ኣብ መስጂድ ሱልጣን ዓሊ ሚራሕ ብድምቀት ተኸቢሩ ውዒሉ። እቲ በዓል ኣብ ኣዲስ ኣበባ ካዛንቺስ ኣዋሬ ብጸሎትን ሶላትን ከምኡውን ብዝተፈላለዩ ሃይማኖታዊ ስነ ስርዓታት ምኽባሩ ተሓቢሩ። ካብ ዝተፈላለዩ ከባብታት ዓፋርን ኣዲስ ኣበባን ዝመጹ ተኸተልቲ እቲ እምነት ኣብቲ ስነ ስርዓት ዝተኻፈሉ እንትኾኑ፣ ሱልጣን ዓፋር ኣሕመድ ዓሊ ሚራሕ ኣብቲ በዓል ተረኺቦም ንመላእ ሰዓብቲ እቲ እምነት መልእኽቲ እንኳዕ ኣብፀሐኩም ኣመሓላሊፎም። ኣብቲ በዓል ላዕለዎት ሓለፍቲ ስራሕ መንግስቲ ፌደራልን ክልልን ሓዊሱ ብዙሓት ተኸተልቲ እቲ እምነት ከም ዝተረኸቡ ሪፖርተርና ኣሕመድ ሳሊሕ ሓቢሩ ኣሎ። ብኣይተ ኣደም ፋራሕ ዝተመርሐ ላዕለዋይ ልኡኽ ፓርቲ ብልጽግና ናብ ሩስያ ኣምሪሑ ኣሎ። ብማዕረግ ምክትል ቀዳማይ ሚኒስትር ሓላፊ ማእኸል ህንጸት ስርዓት ዴሞክራሲን ምክትል ፕሬዚደንት ፓርቲ ብልጽግናን ኣይተ ኣደም ፋራሕ ዝተመርሐ ላዕለዋይ ልኡኽ ፓርቲ ብልጽግና ናብ ሩስያ ከተማ ቭላዲቮስቶክ ኣትዩ። ኣባላት እቲ ጉጅለ ልኡኽ ናብ ከተማ ቭላዲቮስቶክ ዘምርሑ ኣብ ዓለም ለኸ ፎረም ፓርትታት ፖለቲካ ኣባል ሃገራት ብሪክስ ንምስታፍ እዩ ተባሂሉ ኣሎ። እቲ ፎረም ካብ 9 ክሳብ 12 ሰነ 2016 ዓመተ ምህረት ወርልድ ማጆሪቲ ፎር መልቲፖላር ኦርደር ብዝብል መሪሕ ሓሳብ ከም ዝካየድ ተገሊጹ። ኣብቲ ፎረም ኣይተ ኣደም ፋራሕ ሓዊሱ ሓላፊ ቤት ጽሕፈት ፖለቲካን ህንጸት ዓቕምን እቲ ፓርቲ ዶክተር ሰማ ጥሩነህን ሓላፊ ርክብ ህዝብን ዓለም ለኸን እቲ ፓርቲ ኣይተ ኣዲሱ ኣረጋን ክሳተፉ እዮም ክብል ግልጋሎት ዜና ኢትዮጵያ ጸብጺቡ ኣሎ። ኢትዮጵያ ጥንኩር ማክሮ ኢኮኖሚ ምህናጻ ግልጋሎት ኮሙኒኬሽን መንግስቲ ኣፍሊጡ ኣሎ። ኣብ ዝሓለፉ 10 ኣዋርሕ ኢትዮጵያ ብዙሓት ፈተናታት ብምጽዋር ጥንኩር መሰረት ዝወነነ ማክሮ ኢኮኖሚ ምህናጽ ዝኸኣለት ሃገር ምዃና ሚኒስትር ዴኤታ ግልጋሎት ኮሙኒኬሽን መንግስቲ ሰላማዊት ካሳ ገሊጸን። እተን ሚኒስትር ዴኤታ ኣብ እዋናዊ ዛዕባ ኣድሂበን ኣብ ዝሃብኦ መግለጺ፣ ኢትዮጵያ ዘመዝገበቶ 7.9 ዕቤት ኢኮኖሚ ኣብ ስሉጥ ምዕባለ ከም ዘላ ዘርኢ እዩ ኢለን። ኣብ ቀንዲ ቀንዲ ኣፈጻጽማ ዓውድታት ማክሮ ኢኮኖሚን ካልኦት ዓውድታትን ዘተ ከም ዝተኻየደ ዝገለጻ እተን ሚኒስትር ዴኤታ፣ ንዓውዲ ማክሮ ኢኮኖሚ ልዑል ኣበርክቶ ካብ ዘወፈዩ ዓውድታት ሓደ ዓውዲ ግብርና ከም ዝኾነ ገሊጸን። ኣብ ዝሓለፉ 10 ኣዋርሕ ካብ ቀንዲ ቀንዲ ዝራእቲ 513 ሚልዮን ኩንታል ንምእካብ ተተሊሙ፣ 506 ሚልዮን ኩንታል ምእካብ ከም ዝተኻኣለ እውን ኣብሪሐን። ሃገራዊ ዛዕባ ኢትዮጵያ ምህርቲ ኣብ ምስሳን ዝጠመተ ምዃኑ ዝገለጻ ሚኒስትር ዴኤታ ኣገልጋሎት ኮሙኒኬሽን መንግስቲ ሰላማዊት ካሳ፣ ሰፋሕቲ ስራሕትታት ብምስራሕ ኣብ ሃፍቲ ተፈጥሮን ተረባሕነትን ውፅኢታዊ ስራሕ ምስራሕ ከም ዝተኻኣለ ኣብ ዝሃብኦ መግለጺ ሓቢረን። ካብ ከተማ ኣዲስ ኣበባ ነዊሕ ርሕቀት ተጓዒዝና፣ እዚ ናይ ህዝቢ ቀብርና ላብ ኢድ የማን ዝርከብ ናይ ጀማዓ ኩሉ ብወስያ ዝመጸ ኣብዚ ነባሪ፣ እዚ ላይ ጎኒ ድማ ቅሕልፍ ኢሉ እኒኦ። መዘከሪ እዩ ማለት እዩ። ሕዚ እዚ እወ፣ እሙ ሓሩም ማለት ሕዚ እኳ እዚኣ ናይ ሰበይቲ ስም እያ። ቢንት ዓብደል ኣስወድ። ዝኾነ ዑደተኛ ክመጽእ ከሎ እዚ ምስክር እዩ። ኣብዚ ቦታ እዚ ዕቂቦም ንኣስታት 15 ዓመት ተቐሚጦም ወሊዶም ሓዳር ገይሮም። ሳብ ነጃሺ መስጊድ ጥልቕ ኢልና ውሽጢ ሰፊሕ ዝኾነ ዑደት ነይሩና። ብፍላይ ድማ ንምድሪ ሓበሻ ዓብዪ ታሪኽ ኮይኑ፣ ታሪኽ ምክብባር፣ ታሪኽ እሴት፣ ታሪኽ ምትሕልላይ፣ ምቕባል ጋሻ፣ ምክብባር ዝንጸባረቐሉ። ካብ ቴሌቪዥን ኢትዮጵያ ብቀጥታ ፈነወ ናባኹም ዘብል መኣዲ ዜና ኢቲቪ ትግርኛ ምክትታልኩም ትርከቡ ክቡራት ተኸታተልቲ፣ መሪፅኩም ስለትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። መበል 1445 በዓል ኢድ ኣል ኣድሓ ዓረፋ ኣቦታት ሃይማኖትን ላዕለዎት ሓለፍቲ ስራሕ መንግስቲ ኣብ ዝተረኸብሉ ኣብ ከተማ ኣዲስ ኣበባ ብድሙቕ ተኸቢሩ ውዒሉ። ትርጉም እቲ በዓል ብምርዳእ ኩሉ ማሕበረሰብ ክረዳዳእን ክፋቐርን ከም ዝግባእ ርእይቶ ወሃብቲ ተኻፈልቲ እቲ በዓል ገሊጾም ኣለዉ። ሙሉ ብርሃን ግርማይ ኣዘራሪባቶም ኣላ። اللهم لبيك، لبيك لا شريك لك لبيك، إن الحمد والنعمة. ኢንሻአላህ እንግዲህ ያው ከወትሮ ትንሽ ኢንሻአላህ ካብ ወትሮ ዝነበሮ ኣከባብራ ናይ ሎሚ ሰላማዊ ምዃኑ ቁሩብ ይፍለ እዩ። መብዛሕትኦም ናብ ስድራ ወይ ድማ ናብ ዓዶም ንበዓል ከይዶም እዮም። ንሕና ኣብዚ ዘለና እውን ብጽቡቕ ኩነታት እንዳኽበርናዮ ኢና። ለሁሉም ነገር እርዳታ ንኹሉ ነገር ሓገዝ ክገብር ይደሊ እየ። ብዘይ ምትሕግጋዝ ህይወት ትርጉም ስለ ዘይብላ ማለት እየ። ዓቕሞም ንዝደኸመ፣ ስራሕ ንዝሰኣኑ ተስፋ ክንህቦም፣ ኣጆኹም ክንብሎም ይግባኣና እዩ። በዓሉ በጣም ደስ ይላል። የአረፋ በዓል ልዩ የሚያደርገው ብጣዕሚ ደስ ዝብል በዓል እዩ። በዓል ዓረፋ ፍልይ ዘብሎ ካብቲ ተሓርዶ ሲሶ ዝኾን ንመሳኺን ተካፍሎ እዩ። እዚ ድማ ዘለና ሓበራውነት ዘጠናኽር እዩ። اللهم لبيك، لبيك لا شريك لك لبيك، إن الحمد والنعمة. በዓል ከቤተሰብ ጋር ነው የማሳልፈው። በዓል ምስ ስድራ እየ ዘሕልፎ። ዓቕመይ ብዝፈቐዶ መሰረት ካብታ ዘላትኒ ንዘይብሉ የካፍል እየ። የበዓሉ ትርጉም ሰውና ሰው በመገናኘቱ ነው። ትርጉም እዚ በዓል ሰብ ንሰብ ካብ ልቢ ንኽራኸብ ብምዃኑ ንሰ ንሰና ክንፈቓቐር ይግባኣና እዩ። ብጉጅለ ምርኻብና ባዕሉ ዓብዪ ትርጉም ኣለዎ እዩ። ከጎረቤት፣ ከአካባቢ። ምስ ጎረባብቲ፣ ምስ ኣብ ከባቢና ዘሎ ማሕበረሰብ፣ ምስ ስድራ እናተዘዋወርና እናተሓታተትና ኢና ንሕልፎ። اللهم لبيك، لبيك لا شريك لك لبيك، إن الحمد والنعمة. እንግዲህ ያው ሁሉም በቻለው አቅም እንደ አቅሙ ያው ዲናችንም እንግዲህ ኩሉ ከም ዓቕሙ ካብ ዘለዎ ንኸካፍል ዲንና ይእዝዝ እዩ። ዒድ እውን ነዚ እዩ ዝሰብኽ። ስለዚ ኩሉ ማሕበረሰብ እስልምና ንዘይብሉ ወገኑ ንክሓስብን ንኸካፍልን ይግባእ። ደስታ ጎረቤት ናይ ባዕልኻ ደስታ ስለ ዝኾነ ማለት እየ። በጣም ደስ ይላል። በዓል ብጣዕሚ ደስ በሃሊ እዩ። ንመላእ ሰዓብቲ እምነት እስልምና እንኳዕ ኣብጽሐኩም ኣብጽሐና ምባል ይፈቱ። መላው የኢትዮጵያ ሙስሊሞች ንመላእ ተኸተልቲ እስልምና ኢትዮጵያ፣ ንኹልኹም ሰዓብቲ እስልምና ኣብ ውሽጢ ዓዲ ኾነ ኣብ መላእ ዓለም እትርከቡ እንኳዕ ንበዓል ዓረፋ ኣብጽሐኩም ምባል ይፈቱ። اللهم لبيك، لبيك لا شريك لك لبيك، إن الحمد والنعمة. ፕሬዚዳንት ዑላማታት ክልል ትግራይ ሸኽ መሓመድ መኪንን ዋና ጸሓፊ ሓፈሻዊ ቤት ምኽሪ ጉዳያት እስልምና ሓጂ መሓመድ ካሕሳይን መበል 1445 ዓመተ ሂጅራ ዒድ ኣልኣድሓ ዓረፋ ኣመልኪቶም መልእኽቲ እንኳዕ ኣብጽሐኩም ኣመሓላሊፎም ኣለዉ። ዳሃብ ያሲን ተወሳኺ ኣለዋ። መበል 1445 ዓመተ ሂጅርያ ዒድ ኣልኣድሓ ዓረፋ ኣመልኪቶም ፕሬዚደንት ቤት ምኽሪ ዑለማ ክልል ትግራይ ሼኽ መሓመድ መኪንን ዋና ጸሓፊ ሓፈሻዊ ቤት ምኽሪ ጉዳያት እስልምና ትግራይ ሓጂ መሓመድ ካሕሳይን መልእኽቲ እንኳዕ ኣብጽሐኩም ኣመሓላሊፎም። ብስሚላህ ራሕማን ራሒም። ኣሰላሙ ዓለይኩም ወረሕመቱላሂ ወበረካቱ። ኣብ ዓለም ዘለኹም ተመልከትና ኩሉ፣ እዚ ዒድ እንኳዕ እዚ ኣብጽሐኩም። ኣልሐምዱሊላህ ረቢ ዓለሚን፣ ደጊሙ ደጋጊሙ ያብጽሐና። እና ኣብ ዓለም ዘለኹም በተለይ፣ ማሻኣላህ ዘለኩም ናብዚ ኣከባቢ ኡድሕያ መላእኹምና ኣብዚ ዘለዉ ምትሓባበርኩም፣ ምኽንያቱ ኣብዚ ዘሎ ጸገም ሓያል እዩ። እና ምትሓባበርኩም በለጸ ኣጅር ኣለኩም። بسم الله الرحمن الرحيم. الحمد لله رب العالمين. الصلاة والسلام على رسول الله صلى الله عليه وسلم. أولا، ንመላእ ሙስሊም ማሕበረሰብ እንኳዕ ን1445 1445 ዓመተ ህጅርያ ዒድ ኣልኣድሓ ዓረፋ ብሰላም ኣብጽሐኩም ክብል ይፈቲ። ብምቕጻል ዒድ ክበሃል ከሎ ናይ ደስታ፣ ናይ ታሕጓስ፣ ናይ ራህዋ ትኾን ተሎ፣ ኣብ እስልምና ክልተ ዓበይቲ ዒደይን ኣለዉ፣ ዒድ ኣልፈጥርን ዒድ ኣልኣድሓን እዮም። ስዒቦም እውን ኣብ በዓል ዓረፋ ክግበሩ ብዛዕባ ዝግብኦም ሃይማኖታዊ ተግባራት ኣልዒሎም መብርሂ ሂቦም እዮም። ድኽታም ተሓጉስ ክውዕል ምእንተ፣ እዚ ታሕጓስ ኣብ በይንኻ ይኹን ምእንተ፣ እና እስልምና ከም ትፈልጥዎ ትኹረት ዝህብ ንጎረቤት፣ ያኒ ነቢ ዓለይሂ ሰላም ሓደ ሰብ ሙእምን ክኾን ኣይኽእል እዩ። ሓው ጎረቤቱ ካብ ባዕሉ እንተ ደኣ ንባዕሉ ዝፈትዮ ድኻ እውን ዘይፈተየ ይብሎምና እነዮ። ናይ እስልምና መገለጺ ኣብ ምትሕብባር እዩ። በተለይ ኣብዛ ከባቢ ዘሎ ብዙሕ ጸገማት እዩ ዝነበረ እና እቲ ጸገማት እውን ገና ሕዚ ዝወደአ የቲማት ኣለዉ፣ ብዙሓት ሽግር እኖ ኣብዚ ተሓባበርና ጽቡቕ እዩ። ጀዛኩም ላሁ ኸይር። ስለዚ ሸርዕና ኩሉ ግዜ መሰረት ኣሎ። ዝኾነ ነገር ክግበር ተሎስ ልምንታይ ምኽንያት እዩ ትበሃል ተሎ መልሲ ኣለዎ። መልሱ እንታይ እዩ? ዝተጸገሙ ሰባት ከይህልዉ፣ ኣብ ገዛኻ ልትሓርዶ ሓደ ንባዕልኻ ሰለስተ ትገብሮ ኢኻ፣ ሰደቃ ትገብሮ ትገብር ኢኻ፣ ንባዕልኻ ንቤተሰብካ ትገብሮ ኢኻ፣ ካሊእ ድማ ንደገ ላብ ርሑቕ ትልእኾ ማለት። ስለዚ እዚ እንታይ ይኾን ኣሎ? እቲ መዓልቲ እሱ ኩሉ ተሓጒሱ ክውዕል። ስለዚ ዒድ ክበሃል ተሎ ናይ ታሕጓስ መዓልቲ ስለ ዝኾነ፣ ናይ ደስታ መዓልቲ ስለ ዝኾነ፣ ኣብ እስልምና ዓብዪ ቦታ ካብ ዘለዎ በዓላት ክልተ ሓዲኡ ስለ ዝኾነ፣ ነዚ ድማ እዩ ማለት እዩ። ኣብ ውሽጢ ዓዲ ዘሎ ሰብ እዚ ክገብር ተሎ፣ ንሓጂ ዝወፈቆ ድማ ኣብ ሓጂ ለሎ ድማ እቲ መዓልቲ እሱ ለቤክ ኣላሁመ ለቤክ ላበለ፣ ተልብያ ላገበረ፣ ዱዓ ላገበረ፣ ኣድሎ ዓረፋ ዝውዕለሉ፣ ካልኣይ መዓልቲ ድማ እቲ ዒድ መዓልቲ ማለት እዩ። ዒድ ድማ ጀመራት ወርዊሩ፣ እታ ናይ መጀመርታ፣ እታ ንእሽተይ ወርዊሩ፣ ኣብ ሚና ዱዓ ላገበረ ዝውዕለሉ መዓልቲ እዩ ማለት። ስለዚ ናይ ታሕጓስ ምዃኑ እዩ ዝገልጽ ማለት እዩ ዲን። በዓላት ንኹሉ ብማዕረ ፍልፍል ታሕጓስ ንክኾኑ፣ ኣመንቲ እስልምና ነቲ በዓል እንተኽብሩ ምስ ጎረባብቲ፣ ስድራን ኢሉ እውን ዓቕሞም ምስ ዝደኸመ ብምትሕግጋዝን ብምትሕብባርን ክኸውን ከም ዝግባእ እውን ኣተሓሳሲቦም እዮም። በዓል ማለት ታሕጓስ እዩ እንድሕር ኢሎም ነቢ ዓለይሂ ሰላቱ ወሰላም፣ ኣብቲ በዓል እሱ ልዩነት ክፍጠር የብሉ። ይልቁንስ ሓድነት ክፍጠር ክኽእል ኣሎ። በዓል ብልመፀ ቁፅሪ ልዩነት ተፈጢሩ ናብ ሓደጋ ልወድቕ ክህሊ ሰብ የብሉ። ኣይ እከለ ሃብታማት ስለ ዝኾኑ ሓሪዶም፣ ደቆም፣ ቆልዑት፣ ኣንስቲ ኣብ መንጎ ልዩነት ከይፍጠር ተሓጋጊዝኻ ብሓደ ኮይንካ ትውዕል ተለኻ ልኡዩ እኮ ዓረፋ ዒደል ፈጥሪ ኣብ ደገ ወፂእና ብሓደ እንሰግደሉ ምኽንያት ሓደ ንሱ እዩ። ኣስታት ነዊሕ ኪሎ ሜትርታት ተጓዒዝና፣ ጎቦታት፣ ሽንጥሮታት ሰጊርና፣ ኣብዚ መቦቀል ስልጣነ፣ መቦቀል ምክእኣል፣ መርኣያ ሃይማኖት፣ መርኣያ ተቐባልነት ጋሻ። محمد يا رب عفو، نور محمد يا رب عفو، محمد يا رب عفو، نور محمد يا رب عفو. መንገዲ ይከፈት፣ ዕዳጋ ይከፈት፣ ሰላም ረቢ የምጽኣዮ። ነቢ መየን፣ ሰይድ ነጃሽ መየን፣ ሳሕብ ረሱሉላህ መየን። بسم الله الرحمن الرحيم. اللهم احفظنا كما حفظت اللسان بين الأسنان. ربي يحفظكم. ሓጃኹም ይውጻእ። حاجة الدنيا بالميسرة، حاجة الآخرة بالمغفرة ረቢ ይግበሮ። ነቢ መየን፣ እዚ ለሎ፣ እዚ ለሎ። ብስምላሂ መንገዲ ሕለፍ ተሓላለፍ ከም ናድሩ ረቢ ይግበሮ። ማሕበረሰብ እዚ ከባቢ ዓቕሞም ድኽም ንዝበሉ፣ ከምኡ እውን ሰብኡተን ብህይወት ንዘየለዉ ሰባት ድማ ብገንዘብ ንምሕጋዝ ነቲ በዓል ተሓጒሰን ምስ ደቀን ንኸዕብላ። ብዕራይ ንምሕራድ ኣብ ዝተዘጋጀዉ ኣለዉ። ፍቱው ባህሊ ዝኾነ ባህሊ ምክብባር፣ ምትሕግጋዝ ብተግባር እንዳረኣየና እዩ ዝርከብ ማለት እዩ። ዒድ ሙባረክ። ብስሚላ ሚድያ ብልመፀ ካሊኡ ልመፀ ብስሚላ እዚ ክነውዕለ ኢና ዝበለ ኩሉ ኣግንዩ ዕፁ ይኺድ ንዓረፋ በረካ ለግኒ ረቢ ይግበሮ። اللهم صل وسلم على رسول الله. ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ ክቡራት ተኸታተልቲ። ኣብ መወዳእታ ዜና ወጻኢ ሱዳን። ኣብ ሱዳን ክሳብ ዝመጽእ መስከረም ረድኤት እንተዘይበጺሑ ልዕሊ 2 ሚልዮን ሰብ ክመውት ከም ዝኽእል ተሓቢሩ ኣሎ። እታ ሃገር ብሰንኪ 14 ኣዋርሕ ዘቑጸረ ጎንጺ ልዕሊ 9 ሚልዮን ሱዳናውያን ካብ ቤት ንብረቶም ዝተመዛበሉ እንትኸውን፣ ብዙሓት ድማ ኣብ ከቢድ ሓደጋ ይርከቡ። ጎንጺ ኣብ ዘለዎም ከባብታት ሱዳን ሰባት ኣብ መዓልቲ ሓንሳብ ዝብላዕ ንምርካብ ኣዝዮም ከም ዝጽገሙ ቢቢሲ ጸብጺቡ ኣሎ። ትካል ረድኤት ሕቡራት ሃገራት እውን እቲ ኣብ ሱዳን ኣጋጢሙ ዘሎ ጥሜት ኣቓልቦ ዓለም ተነፊግዎ ከም ዘሎ እዩ ዝገልጽ። ሰራሕተኛ ትካል ረድኤት ዝኾነ ጁስቲን ብራድሊ ኣብ ፓሪስ ኣብ ሚያዝያ ንህዝቢ ሱዳን ንምርዳእ ልዕሊ 2 ቢልዮን ዶላር ሓገዝ ክወሃብ ቃል ተኣትዩ ነይሩ እዩ ድሕሪ ምባል፣ ክሳብ ሕጂ ግን ትሕቲ 1 ቢልዮን ጥራይ እዩ ክውህለል ክኢሉ ኢሉ። ኣብ ሱዳን ሰላም ከይሰፈነ እቲ ኣብ ሱዳን ዘሎ ጥሜት ክመሓየሽ ከም ዘይኽእልን ካብዚ ዘለዎ ኣዝዩ ክብእስ ከም ዝኾነ ብዙሓት እናገለጹ ይርከቡ ክብል ቢቢሲ ጸብጺቡ ኣሎ። ክቡራት ተኸታተልቲ ዜናታትና፣ ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ቀዳማይ ሚኒስትር ኣብይ ኣሕመድ በዓል ዒድ ኣልኣድሓ ምኽንያት ብምግባር መልእኽቲ እንኳዕ ኣብፀሐኩም ኣመሓላሊፎም። መበል 1445 ዓመተ ሂጅራ በዓል ዒድ ኣልኣድሓ ዓረፋ ኣብ ዝተፈላለዩ ክልላትን ከተማታትን ብድምቀት ተኸቢሩ ውዒሉ። ካብ ወጻኢ ኣብ ሱዳን ክሳብ ዝመጽእ መስከረም ህጹጽ ረድኤት ተዘይበጺሑ ልዕሊ 2 ሚልዮን ሰብ ክመውት ከም ዝኽእል ተሓቢሩ ኣሎ። ደጊምና ንመላእ ሰዓብቲ እምነት እስልምና እንኳዕ ንመበል 1445 ዓመተ ሂጅራ በዓል ዒድ ኣልኣድሃ ዓረፋ ብሰላምን ጥዕናን ኣብጽሐኩም ክንብል ንፈቱ። ርሑስ በዓል ንክኾነልኩም ትምኒትና እዩ። ነዚ ሰዓት እዚ ተዳልዮም ዝነበሩ ዜናታት እዞም ክትከታተልዎም ዝጸናሕኩም ይመስሉ ነይሮም። ስለ ምክትታልኩም ነመስግን። ጌታቸው ኣለሙ ምስ ሰብ ሞያ ቀጥታ ፈነወ ስቱድዮ ሓቢረኩም ነይረ። ኣብ በብዘለኹሞ ሰላም ንክትኮኑ ድማ ትምኒትና እዩ።